ፍዳየ ፍካት ዓለም፣ ኣዲስ ንጋት የሩ መስከረም። ረመዳን፣ ረመዳን፣ አገናኘን በፍቅር ዳግም። የአንድነት የህብር ቀለም፣ የከፍታ የፍካት ዓለም፣ አዲስ ንጋት የሩ መስከረም። ረመዳን፣ ረመዳን፣ ሰበሰበን በፍቅር ዳግም። ቂምን ሽሮ ይቅርታን ዘርቶ፣ ሚያጣምረን ልብን አስፍቶ፣ ተሰናክሎ የመራቅ ዕጣ፣ ደስ ያሰኛል ወንድም ሲመጣ። Kootii ruuhii kufayaa, na fayyisee balbala nagayaa. Jecha isaatii kan nu duroomsu, jiru tolchee na qulqulleessu. ወርሒ ወፅያ ተስፋ ሓዚላ፣ መከራና ከብቅዕ። ስሕሪ ወይ ጥንቁልና ዝኣመሰሉ ንኽሰርሕሉ ኾነ ንዘይሰርሕሉ ንኽመሃርዎ ኣብ እስልምና እንታይ ውሳኔ ኣለዎ? ኣብ ፍቱሕል ጅምዓ ዝተባህለ መጽሓፍ ይብሉ፣ ብጾት ናይ ኢማም ኣሕመድ ስሕሪ ዝተማህረን ዘምሃረን ካፍር እዩ ኢሎሞ። ዓብዱረዛቅ ካብ ስፍዊን ቢን ሰልም ዘመሓላለፎ፣ ረሱል ሰለላሁ ዐለይሂ ወሰለም ከምዚ ኢሎም ይብል፣ ገለ ካብ ሳሕር ውሑድ ኮነ ብዙሕ ዝተማህረ ምስ ረቢ ናይ መጠረሽታ ርክቡ እዩ፣ ማለት ምስ ረቢ ርክቡ ተቋሪጹ እዩ። እዚ ሓዲስ ግን ደዒፍ እዩ። ኣብ ምዕራጅ ኣልቁቡል ዝተባህለ ኺታብ እውን እቶም ዓሊም ከምዚ ይብሉ፣ ስሕር ዘምሃረን ዘስተምሃረን ይስሓረሉ ኣይስሓረሉ ናተይ ውሳኔ ካፍር እዩ። ንምንታይ እሞ በቲ ኣብ ሱረቱል ኣልበቃራ ዘሎ ግሉጽን ብሩህን ዝኾነ ንዘንቢ ናይ ስሕር ስለ ዝኸሓደ። ከምኡ እውን ይብሉ፣ ሸይጣውንቲ ንደቂ ሰብ ስሕር ብምምሃሮም ከም ዝኸፈሩ ረቢ ኣረጋጊጹልና እዩ። ረቢ ኣብ ቅዱስ ቁርኣን ከምዚ ይብል፣ واتبعوا ما تتلو الشياطين على ملك سليمان وما كفر سليمان ولكن الشياطين كفروا يعلمون الناس السحر وما أنزل على الملكين ببابل هاروت وماروت وما يعلمان من أحد حتى يقولا إنما نحن فتنة فلا تكفر فيتعلمون منهما ما يفرقون به بين المرء وزوجه وما هم بضارين به من أحد إلا بإذن الله ويتعلمون ما يضرهم ولا ينفعهم ولقد علموا لمن اشتراه ما له في الآخرة من خلاق ولبئس ما شروا به أنفسهم لو كانوا يعلمون. ስለዚ እምበኣር ስሕር ዘስተምሃረ ወይ ዝተማህረ ወይ ዝሰሓረሉ ከምቶም ሸይጣውንቲ ንደቂ ሰባት ብምምሃሮም ዝኸፈሩ ከምኡ ኸፊሩ እዩ። ኣብ መንጎኡን ኣብ መንጎኦምን ፍልልይ የብሎምን። እኳ ደኣ ናታቶም ተማሃራይን ካብ ቤት ትምህርቶም ዝተመረቑን ናታቶም ተኸተልትን ኣመሓላለፍትን ናቶም ምሩቓትን እዮም። ስለዚ ኸኣ ረቢ ከምዚ ይብል፣ ኣብዛ ዝሓለፈት ዓንቀጽ ናይ ቅዱስ ቁርኣን ስሕር ምምሃር ጥራይ ይስርሕሉ ኣይስርሕሉ ካፍር ምዃኖም ዝሕብር እዩ። ኢብኑል ሓጀር ቃል ናይ ረቢ ስብሓነሁ ወተዓላ ከምዚ እዩ ዝብል ይብሉ፣ ስሕር ምምሃር ጥራይ ካፍር ምዃኑ ይሕብር። ስለዚ ብኡ ምስራሕ እውን ካፍር እዩ። ኢብኑል ቁዳማ ዝተባህሉ ዓሊም ከምዚ ይብሉ፣ ስሕር ምምሃርን ምስትምሃርን ሓራም ምዃኑ ዑለማ ተሰሓሒቦምሎም እዮም ዝብል ኣይንፈልጥን ኢና። ከምኡ እውን ብጻይና ከምዚ ይብሉ፣ ብስሕር ዝስሕር ከምኡ እውን ዝምህር ዋላ እኳ ሓራም ሓላል ዝብል እምነት ኣይሃልዎ ካፍር እዩ። ከምኡ እውን ሸኽ ኣልዑስማኒ ከምዚ ይብል፣ ስሕር ምምሃር ሓራም እኳ ደኣ ብናይ ሰይጣን መንገዲ ተሸሪኽካ ዝስራሕ ስሕር እንተኾይኑ ካፍር እዩ። ረቢ ኣብ ቅዱስ ቁርኣን ከምዚ ይብል፣ واتبعوا ما تتلو الشياطين على ملك سليمان وما كفر سليمان ولكن الشياطين كفروا يعلمون الناس السحر وما أنزل على الملكين ببابل هاروت وماروت. እዚ ዓይነት ስሕር ምምሃር እሞ ኸኣ በቲ ብመንገዲ ሽርክነት ናይ ሰይጣን ዝስራሕ ካፍር እዩ። ከምኡ እውን ብኡ ምስራሕ ካፍርን ምዕማፅን ምብዳልን ስለ ዝኾነ ንሓደ ሰሓርተኛ ሰብ ካብ እስልምና ብምውፅኡ ወይ እውን ግቡእ መቕጻዕቲ ኮይኑ ይቕተል። ሽማግለ ቤት ጽሕፈት ኢፍታ ናይ ስዑድያ እውን ከምዚ ይብሉ፣ ስሕር ንኽትሰርሐሉ ኾነ ንኽትከላኸለሉ ኢልካ ምምሃር ሓራም እዩ። ኣላህ ስብሓነሁ ወተዓላ እውን ኣብ ቅዱስ ቁርኣኑል ከሪም ስሕር ምምሃር ሓራም ምዃኑ ገሊጽልና ኣሎ። ከምኡ እውን ነቢ መሓመድ ሰለላሁ ዐለይሂ ወሰለም ስሕር ሓደ ካብቶም ዓበይቲ ዘንብታት ምዃኑ ገሊጾምልና፣ ካብኡ ክንርሕቕ ኣዚዞምናን እዮም። ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ካብተን ሸውዓተ ኣህለቕቲ ዘንብታት ረሓቑ ምስ በሉ ሓንቲ ካብኣተን ንስሕር ድግምቲ ዘኪሮሞ። ኣብ ኣሱኒ ኒሳኢ ዝተባህለ ኺታብ እውን ቁጽሪ ቆጺሩ ጡፍጡፍ ዝበለ ስሒሩ እዩ፣ ዝሰሓረ ኸኣ ሽርክ ገይሩ እዩ ዝብል ኣሎ። እንተ እቲ ስሕር ተማሂሩ ኢኹም ብኡ ግን ኣይትስርሑ ዝብል ኣዘራርባ ግን በቲ እንፈልጦ ኣብ ቁኑዕ ሓዲስ ሰሒሕ ኮነ ኣብ ደዒፍ ዘየለ ዘረባ እዩ። ናይ ሰሓርተኛ መቕጻዕቲ ኣብ ሸሪዓ፣ ናይ ሰሓርተኛ መቕጻዕቲ ኣብ ሕጊ እስልምና። ኣቡበከር ኣጀሰስ ዝተባህለ ዓሊም ሰሓርተኛ ንኽቕተል ናይ ግድን ምዃኑ ብምሉኦም ሰለፍ ቀዳሞት ተሰማሚዖም እዮም ይብል። ኢብን ልቀይሚ ዝተባህለ ዓሊም እውን ከምዚ ይብሉ፣ ናይ ሰሓርተኛ ውሳኔኡ መቕተልቲ እዩ። እዚ ኸኣ ብሰይድና ዑመር፣ ዑስማን ቢን ዓፋን፣ ወዶም ንዑመር፣ ሓፍዝ፣ ጁንዳብን ኢብኒ ዓብዱላሂ፣ ጁንዳብ ኢብኒ ከዓብ፣ ቀይሲ ኢብኒ ሰዓድን ዑመር ቢን ዓብዱልዓዚዝን ዝተመሓላለፈ እዩ። ከምኡ እውን ኢማም ኣቡ ሓኒፋ፣ መሊክን ኣሕመድን ዝበልዎ እዩ። ኣብ ናይ ጅንዱብ ሓዲስ ናይ ሰሓርተኛ ውሳኔ ብሴፍ ምቕታል እዩ ዝብል ኣሎ። ቡጅላ ቢን ዑባድ ዝተባህለ ዑመር ቢን ኸጣብ ንኹሎም ሰሓርተኛታት ቀቲልዎም ዝብል መልእኽቲ ምስ ጸሓፈ፣ ሰለስተ ሰሓርቲ ቀቲልና ይብል። ኢብን ልቁድማ ዝተባህለ ውሩይ ዓሊም ይብል፣ እዚ ንሰሓርቲ ምቕታል ውሩይ ኣብ ርእሲ ምዃኑ ዝቃወም ዓሊም ስለ ዘይተረኽበ፣ እጅማዕ ኩሎም ዑላማ ዝተሰማምዕሉ ኮይኑ ይብል። ንሓፈስ ባሪኣ ስለ ዝሰሓረታ ንመቕተልቲ ተፈሪዳ ተቐቲላ። ኢማም ኣሕመድ ሰሓርተኛ ክቕተል ከም ዘለዎ ካብ ሰለስተ ብጾት ናይ ነቢ መሓመድ ሰለላሁ ዐለይሂ ወሰለም ተረጋጊጹ ይብል። ሽማግለ ቤት ጽሕፈት ኢፍታ ናይ ስዑዲ ዓረብ እውን ሰሓርተኛ ኣብቲ ስሕር ናቱ ዝኸፍር ተገይሩ ካብ እስልምና ብምውፅኡ ይቕተል፣ ከምኡ እውን በቲ ሳሕር ናቱ ንጹህን ነፍሲ እንተቐቲሉ ብሕነ ምፍዳይ ይቕተል። በቲ ሳሕር ናቱ ግን ኣብ ዝኸፍር ኮነ ኣብ ሰብ ምቕታል ምስ ዘይውዕል ኣብ መንጎ ዑላማ ክቕተል ከም ዝግብኦ ናይ ራእይ ሓሳብ ፍልልይ ኣሎ። እቲ ቁኑዕ ራእይ ግና ስለ ዝኸፈረ ክቕተል ይግብኦ ንብል። እዚ ራእይ ኸ ኢማም ማሊክ፣ ኣቡ ሓኒፋ፣ ኣሕመድ ዝበልዎ እዩ። ሸኽ ኣል ዑስማንያ ከምዚ ይብል፣ ክቕተል ኣለዎ ዝብል ኣዘራርባ ማለት ንሰሓርተኛ ዝኾነ ሰብ እቲ ምስ ናይ ሸሪዓ ሕጊ ዝሰማምዐሉ እዩ። ሰሓርተኛታት ኣብ መሬት ፈሳድ ብልሽውና ስለ ዝዝርግዑ እቲ ናታቶም ፈሳድካ በቲ ዝዓበየ ስለ ዝኾነ በዓል ስልጣን ንኽቐትሎም ግዴታ ስለ ዝኾነ ካብ ምቕታሎም ድሕር ክብል የብሉን። ምኽንያቱ ከምዚኦም ዝኣመሰሉ ንጉዳዮም ዕሽሽ ኢልካ ምርኣዮም ኣብ መሬት ኮነ መሬት ናማቶም ብልሽውንኦም ክዝርግሑ እዩ። እንተተቐቲሎም ግና ደቂ ሰብ ካብቲ ናታቶም ሸሪ ይድሕኑ፣ ከምኡ እውን ካብ ናይ ስሕር ተግባራት ይቑጠቡ። ሰብኣይን ሰበይትን ማለት ክልተ ፍቕሪ ዘይብሎም ወይ ስምምዕ ዘይብሎም ብስሕር ጌርካ ከም ዝሳነዩ ምግባር ኣብ እስልምና እንታይ ውሳኔ ኣለዎ? ሸኽ ኢብኒ ዑስማኒ ከምዚ ይብል፣ ሰብኣይን ሰበይትን ብስሕር ጌርካ ክተሰማምዖም ሓራም እዩ። እዚ ተግባር እዚ ኸኣ ኣብ ሸኽ ኢብኒ ዑስማኒ ከምዚ ይብል፣ ሰብኣይን ሰበይትን ብስሕር ጌርካ ከተሰማምዖም ሓራም እዩ። እዚ ተግባር እዚ ኸኣ ኣልዑጣፊ ይሰማምዑሉ። ከምኡ እውን ሰብኣይን ሰበይትን ዝፈላለይ ኣስረፍ ይስሙ። እዚ እውን ሓራም እኳ ደኣ ኩፍርን ሽርክን ክኸውን ይኽእል እዩ። ረቢ ከምዚ ይብል፣ فيتعلمون منهما ما يفرقون به بين المرء وزوجه وما هم بضارين به من أحد إلا بإذن الله ويتعلمون ما يضرهم ولا ينفعهم ولقد علموا لمن اشتراه ما له في الآخرة من خلاق. ንስሕሪ ብስሕር ጌርካ ክትፈትሖ ኣብ እስልምና እንታይ ውሳኔ ኣሎ? እዚ ተግባር እዚ ኑሽራ ይብልዎ። ኢብን ልቀይም ከምዚ ይብሉ፣ ኑሽራ ዝበሃል ንስሕር ብስሕር ጌርካ ምፍታሕ እዩ። እዚ ኸኣ ክልተ ዓይነት እዩ። እቲ ቀዳማይ ንስሕር ብኸምኡ ዓይነት ስሕር ጌርካ ምፍታሕ፣ እዚ ኸኣ ሓደ ካብቲ ተግባር ናይ ሰይጣን ይኸውን። ካልኣይ ብምቕራእን ናብ ረቢ ብምዕቋብን ማለት ኣሩቅያ ኣሸሪዓ ብመድሃኒትን በቲ ፍቑድ ዝኾነ ዱዓ ዝፍጸም እዩ። እዚ ኸኣ ፍቑድ እዩ። ሸኽ ሓፊዝ ኣልሓኪም ከምዚ ይብሉ፣ እንተ ደኣ ንስሕሪ ብኸምኡ ዓይነት ስሕሪ ጌርካ ዝፍታሕ ኮይኑ ሓራም እዩ። ምኽንያቱ ናብ ሰይጣን ብዘቀራርብ ነገር ጌርካ ነቲ ዘሎ ስሕሪ ከም ዝፈሽል ምግባር፣ ንስሕሪ ምትሕግጋዝን ንሰሓሪ ምትሕግጋዝን ነቲ ዘለዎ ስራሕ ምጽዳቕን ማለት እዩ። ግን እንተ ደኣ ብምቕራእን ኣሩቅያ ሸሪዕያ ብምጥቃምን ናብ ረቢ ብምዕቋብን በቲ ኣብ ሸሪዓ ዘሎ ዱዓ እንተኾይኑ ፍቑድ እዩ። ከምኡ እውን ኣብ ሸሪዓ ፍትው እዩ። ሽማግለ ቤት ጽሕፈት ኢፍታ እውን ከምዚ ኢሎም፣ ሓደ ሰብ ነቲ ኣብ ነብሱ ዝወረዶ ስሕር ድግምቲ ክፈትሕ ኢሉ ናብ ሰሓርተኛ ክኸይድ ኣይፍቀድን እዩ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ዝጠየረን ዝተጠየረሉን፣ ዝጠንቆለን ዘጠንቆለን፣ ዝሰሓረን ሰሓርተኛ ዝሰሓረለይ ዝበለን ካባና ኣይኮነን ስለ ዝበሉ። ከምኡ እውን ነቢ መሓመድ ሰለላሁ ዐለይሂ ወሰለም ብዛዕባ ንሹራ ምስ ተሓተቱ ሓንቲ ካብ ተግባራት ናይ ሰይጣን እያ ኢሎም። ንሻራ ማለት ከኣ ንዝተሳሕረ ስሕር ጌርካ ክትፈትሐሉ ማለት እዩ። ካብ ሕማም ስሕር ንምንጋፍካ ኣብ ሸሪዓ እኹል ዝኾነ ዱዓን መድሃኒትን ይርከብ። ስለዚ ሓደ እስላማይ ወይ ኣስላመይቲ በቲ ረቢ ዘፍቀዶ ዱዓን መድሃኒትን ገይሩ ክፍውስ ይግብኦ። ከምኡ እውን ንነብሱ ካብ ቁጥዐ ረቢ ንምእላይ ትእዛዛት ናይ ረቢ ክፍጽምን ካብ ዝከላኸለሉ ክከላኸልን ይግባእ። ሸኽ ኣል ዑስማኒ ኸኣ ከምዚ ይብሉ፣ ንዝተሳሕረ ስሕሩ ክፈትሐሉ ኢልካ ዝግበር ኣብ ክልተ ይኽፈል። ቀዳማይ ብቁርኣኑል ከሪም ከምኡ እውን በቲ ኣብ ሸሪዓ ዘሎ ዱዓን በቲ ፍቑድ ዝኾነ መድሃኒትን ዝፍጸም፣ እዚ ዓይነት ፍቑድ እዩ። ሓንቲ ሽግር የብሉን። ንምንታይ እሞ ጥቕሚ እምበር ጉድኣት ስለ ዘይብሉ እኳ ደኣ ብዘይካ ጥቕሚ ጉድኣት ዘየስዕብ ስለ ዝኾነ ናይ ግድን እውን ክፍጸም ዝግብኦ ክኸውን ይኽእል። እቲ ካልኣይ ምፍታሕ ብሓራም ዝፍጸም እንተኾይኑ ከም ስሕር ብስሕር ጌርካ ኣብ መንጎ ዑላማ ኹላፋ ፍልልይ ናይ ራእይ ኣሎ። ገለ ካብ ዑላማ እውን ንዝተሸገረ ኣፍቂዶምሉ እዮም፣ ገሊኦም ከኣ ኸልኪሎሞ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ብዛዕባ ንሹራ ምስ ተሓተቱ ሓንቲ ካብ ተግባራት ናይ ሰይጣን እያ ስለ ዝበሉ። ስለዚ እምበኣር ካብዚ ሓዲስ ብምብጋስ ስሕሪ ብስሕሪ ጌርካ ምፍታሕ ሓራም ይኸውን። ሓደ ወዲ ሰብ ነቲ ኣጋጢምዎ ዘሎ ጉድኣት ንምቅላል ናብ ረቢ ተጸጊዑ ዱዓን ተድብሩን ምህለላን ክገብር ይግብኦ። ረቢ እውን ኣብ ቅዱስ ቁርኣን ከምዚ ይብል። ከምኡ እውን ረቢ ስብሓነሁ ወተዓላ ኣብ ቅዱስ ቁርኣን ከምዚ ይብል። وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون. ስለዚ እምበኣር ንስሕሪ ክተፍሽል ኢልካ ስሕሪ ምጥቃም ኣይፍቀድን እዩ። እንታይ ደኣ ብስሕሪ ዝተፈተነ ወይ ድማ ኣብ ሕማም ዝወደቐ ሰብ በቲ ኣብ ቅዱስን ቅኑዕን ዘሎ ሱና ፍቑድ ዝኾነ ዱዓ ብምቕራእ ክፍወስ ወይ ከፍሽሎ ይግባእ። እዚ ኸማን ረቢ እንተፈቐድሉ ማለት እዩ። ኣገባብ መከላኸልቲ ደገምቲ ወይ ድግምቲ ሻዕወዚን ዝኣመሰሉ ከመይ ጌርካ ትፍወስ? ስሕርን ካልእን ከይወረደካ እንከሎ ምክልኻል። ቅድሚ ናይ ምፍዋስ መንገዲ ምዝራብና ምእንቲ ምሉእ ብምሉእ ክንጥቀም ካብ ሓደጋ ናይ ስሕርን ሰሓርትን ጠንቆልትን ሰይጣውንትን ካልእ ከመይ ጌርካ ከይወረደካ እንከሎ ከም እትከላኸል ከይገለጽክዎ ክሓልፍ ኣይደለን። ካብ ሓሚምካ ምፍዋስ ምክልኻል ይበልጽ ከም ዝበሃል ሸኽ እብኒ ባዝ ከምዚ ይብል። ሸኽ ኢብኒ ባዝ ከምዚ ይብል፣ ቅድሚ ኣብ ሓደጋ ናይ ሰሓርትን ሰይጣውንትን ጠንቆልትን ካልእን ምውዳቕካ እቲ ጠቓምን ኣገዳስን ዝኾነ በቲ ኣብ ሸሪዓ ዘሎ ኣዝካር፣ ዱዓታት፣ ከምኡ እውን ናብ ረቢ መዕቆቢ ዝኾነ ጌርካ ምክልኻል እዩ። ኢብን ልቐይም ዝተባህሉ ዓሊም ከምዚ ይብሉ፣ ልቢ ወዲ ሰብ ብናይ ረቢ ኣዝካር ዝመልአን ዘየቋርጽ መዓልታዊ ዝፍጸምን ዱዓን ዝኽርን እንተሃልይዎ፣ ከምኡ እውን ገጹ ናብ ረቢ ዝገብር ሰብ እንተኾይኑ፣ ሰሓሪ ደጋሚ ንኸይረኽቦ ካብዚ ዝዓቢ ዝኾነ መከላኸሊ የልቦን። ኢብን ልባዝ እውን ከምዚ ይብሉ፣ ኢብን ባዝ እውን ከምዚ ይብሉ፣ ሓደ ካብቲ መከላኸሊ ድሕሪ ፈርዲ ምስጋድካ ዝግበር ኣዝካር ምስ ወዳእኻ ኣያተል ኩርሲ ትቐርእን ከምኡ እውን ክትድቅስ እንከለኻ እዚኣ እታ ዝዓበየት ዓንቀጽ ናይ ቁርኣን ክትቀርኣ ኣዝዩ ዝበለጸ እዩ። የአንድነት የህብር ቀለም የከፍታ የፍካት ዓለም አዲስ ንጋት የሩህ መስከረም ረመዳን ረመዳን አገናኘን በፍቅር ዳግም የአንድነት የህብር ቀለም የከፍታ የፍካት ዓለም አዲስ ንጋት የሩህ መስከረም ረመዳን ረመዳን ሰበሰበን በፍቅር ዳግም። ቂምን ሽሮ ይቅርታን ዘርቶ ሚያጣምረን ልብን አስፍቶ ተሰናክሎ የመራቅ ዕጣ ደስ ያሰኛል ወንድም ሲመጣ። Kootii ruuhii koo faaya na fayyisee balbala nagayaa jecha isaatii kan nu duroomsu jiru tolchee na qulqulleessu. ወርሒ ወፅያ ተስፋ ሓዚላ መከራና ከብቅዕ።